ሰላም ሰላም ብሩኻት ማዕድ ማዘር ሰማይ ተኻተልቲ ከመይ ቀኒኹም ከመይ ኣለኹም ሎማ ዓንቲ ንሓወይ ሒዘልኩም መፅእ ኣለኹ ናስር ከመይ ነይሩ ትጉዕዞ ከመይ ገይሩ ንጎይታ ብግሊ ሂወቱ ክቕበሉ እሞ ምስ ኣምላኽ ክነብር ኣብ ሂወቱ ክርስቶስ ክነግስ ምግባሩ ከመይ እዩ ድብል ክንርኢና ብድሕሪኡ ኦብስሊ ዝነበረ ብድሆታት ከመይ ነይሩ ነቲ ብድሆታት ከዓ ከመይ ኣምላኽ ፈዊስዎ ካብኡቲ ብድሆ ከመይ ገይሩ ክኣወፅ እዩ ዝብል ኣውታትና ክንዛረብ እሞ ክትከታተሉና ብክብሪ ዕድመኩም እግዚኣብሄር ይባርኩም። ናስር እንኳ ድሓን መፃእኻ ብሽም ማኣዲ ማእዘር ሰማይ ኣዝየ የመስግነካ ፅዋዒ ኣኽቢርካ ስለዝመፃእኻ እንኳዕ ድሓን ጥናሕኬ ፕሮግራም ኣዳለውቲ ማእዘር ሰማይ ከመስግነኩም ፈቱ ነዚ ዕድል እዚ ስለዝሃብኩምኒ ወዳ ይባርኽኩም። ኣብሄር ይባርካ። ናይ እስልምና ሂወት ውሽጢ ኢኻ ትነብር ነርካ ሃይማኖትካም ከምኡ ነይሩ ድሓራይ ግን ናይ ክርስቶስ ሰዓቢ ኮይንካ ክርስትያን ኮይንካ እሞ ከመይ ክኢልካ ኢኻ ናብ ክርስትና ሃይማኖት ድመፃኻ ከመይ ጌርካ ኢኻ ክርስቶስ ከም ግሊ መድሓኒ ኢኻ ተቐቢልካ ኣብ ናይ ክርስትና ሂወት ክትመላለስ ጀመርካሉ? እወ ኣነ መጀመርያ ባክግራውንደ እዩ ሙስሊም ነይረ እምበር ያው ኣብ ብቆልዓይ ምስ ስድራይ ሙስሊም ኮይነ እየ ተወሊደ ማለት እዩ ወይም ከዓ ሙስሊም ኮይነ ንተወሰነ ዕድመይ ስጋብ ወዲ 8 ዓመት ናብ ቤት ትምህርቲ ቤት ስጋብ ደኣቱ ሙስሊም እየ ነይረ ማለት እዩ። ካብኡ እውን ግን ወላ ሙስሊም የለ የኣምን ተነበርኩ ኣብ ቤት ትምህርቲ ዓይነ ስውራን ክርስትና ይስበኽ ስለዝነበረ ክርስትና ብመጠኑ ይፈልጥ እየ ማለት እዩ። ቃል ኣምላኽ ከምዚ ታሪክ መፅሓፍ ቅዱስ ይፈልጥ እየ ማለት እዩ። ካብኡ ምስ ዓበኹ ከም ማንም ሰብ ዓብየ ጎቢዘ ምስ ከበዝኩ ቁሩብ እቲ ናይ ረሲዕዮት ብቆልዑተይ ዳርጋና ምርሳዕ ከይደ ነይረ። ዳሕራይ ግን ኣጋጣሚ ኮይኑ ከምዚ ኣብ ካልእ ግዜ እውን ኩሉ ግዜ እውን ዝገልፆ ኣነ መምህር ኮይነ ምስ ተመረቕኩ ኣጋጣሚ ዝኾነ ናይ ጥዕና ሽግር ኣጋጢምኒ ካብኡ ክርዩኒ ኢሎም ዝመፁ ኣብቲ ቤት ትምህርቲ ዕሩኽተይ ዝነበሩ ገሊኦም እውን ተምሃሮይ ዝነበሩ ሃይስኩል የድመር ነይረብኡ ኣብ ከባቢ ጅማ ኣጋሮ ዝበሃል ቦታ ኣብኡ ነይሮም ናይ መካነ ኢየሱስ ቤተክርስትያን ሰዓርቲ ሽዑ መፂኦም ኣብ ገዛይ ክርኢኒ ኢሎም ደቂ ሰሕም ቁሩብ ሕማም ኣጋጢምኒ ስለዝነበረ ኣብኡ መስኪሮምለይ ሕጂ መስኪሮምለይ ንጎይታ ተቐቢለ ሕጂ ምስቲ ጎይታ ተቐበል ኩሉ ካብቲ ዝነበረኒ ሕማሙን ስለዝደሓንኩ ብቀሊል ብግርህና ብቀሊል ኣዘራርባ ዋ ኣምላኽኩም ሲ ኣትሊስ ሕማም ድፉስ ኣምላኽ እዩ። ስለዚ ንዓኻትኩም ከምቲ ንስኹም ተምልኽዎ ኣምላኽ ምምላኽ ዝሓሸ እዩ ኮይነ ረኺበ ኣለኹ ኢለ ብጥብቂ ክከታተሎ ጀሚረ እና እግዚኣብሄር ከዓ ብጣዕሚ ይሓጊዝኒ። ምክንያቱ ንሳቶም እንዳም ሽዑኡ እንታይ ኢሎም ነሮም ክትከይድ የብልካን ናብ ቤተክርስትያን ፅንሓና ተዓገሰና ኣነ ግን ክኸይድ የልዮም ጠጠው ኢለስ ናይቲ ቅድም ብፈልጦ ነበርኩ ተዘርአ መስለኒ ሓጊዝኒ ፀሎት ከመይ ከም ድግበርሲ ተንበርኪኸ ገለ ክፅሊ ጀሚረ እና እግዚኣብሄር ሓጊዝኒ በቃ ብሓድሽ ብቀሊል ንዓይ ንሳቶም ግን ብጣዕሚ ተገሪሞም ሰንቢዶም ዋ ከመይ ኢሉ ዝቆልዓ እሳቶም ብልሳን ምፅላይ ገለ መለኸ ሰንቡዶ ኢብቲ ቤተክርስትያን ገለ ኢሎም ኣነ ግን በቃ ፅናሕ ቁርብተይ ክትምሃራ ኣለካ ገለ ኢሎም ኖ ክኸይድ ኣነ ኢልዮም ኣብቲ ምለኮ ክኸይድ ኢልዮም ኣብ ካልኣይ ሰንበት በቃ በልንዓና ኢሎም በቃ ስክፀሊ ተበሉኒ በቃ ብቐጥታ ልክዕ ከም ብዙሕ ዝፀንሐ ሰብ ክፅሊ ጀሚረ እግዚኣብሄር መስገንና ብቀሊል እየ እግዚኣብሄር ኣቕሊል ወኢነትናተይ ካብኡቲ ዝነበረ ንፍልስፍና ብእግዚኣብሄር መፅሓፍ ቅዱስ እንዳንበብኩ ከቢ ከም ዝነበረ እቲ ዝነበርክዎ ኩሉ ብምሉእ ወላ ናይቲ ማርክሳዊ ስነ ሓሳብ ይኹን ኣብ መፅሓፍ ቅዱስ ተመርኪሰ ብቀሊሉ ክርድኦ ክኢለ ጉጉ ከም ዝኾነ ምንም ናብ ሂወት ከምፅእ ከምደይክእል እቲ ዓብዪ ነገር ተገሊፀለይ እግዚኣብሄር
እንታይ ተገሊጽለይ ታዳ ቤት ኩዳልኩም ይሕፅራ ቢለ ስለ ሓጢያት ሓደ ሰብኩ መውት ኣሎ ናይ ግድ ደም ክፈስስ ኣለዎ ስለ ሓጢያት ስለ ሓጢያት ደም ክፈስስ ኣለዎ። ስለዚ እቲ ናይ ድዑላትን ናይ ዝራባዓትን ደም ከዓኒ ከድሕን ስለደይከኣለ ክርስቶስ ንሕና ከዓ ብሓጢአትና ደምና ክፈስስ ኣሉ ወይም ክንቅፅዕ ኣለና። ስለዚ ከመይ ገይሩ እግዚኣብሔር ድኣ ከድሕን ድኽእል ኢለ ሓሲበ ሽዑኡ ለካ ሓደ ሰብ ክመውት ኣለዎ ስለ ሓጢኣት ክቕፅዕ ኣለዎ በቃ እግዚኣብሔር ናይዚ ሕግዚ። ስለዚ ብምንታይ ድኣ ወይ ኣውት ክንገብር ንኽእል ንዝብል ክርስቶስ ኣብ ክንዳና መይቱ ንዝብል መልሲ ኮይኑለይ ክርስቶስ ኣብ ክንዳና መይቱ ንዓና ሂወት ዘርኢልና ዝብል ነገር ብቐሊል ተረዲእኒና ንብዙሓት ሰባት ኣዝማደይ ካብ ሙስሊም ድመፁ እዚኣ ነገር እዚኣ ክረድኦም የ ድፅዕር ሓቱ ኒኦም ብዙሕ ግዜና ግን ስለ ሓጢኣት ሓደ ሰብ ክመውት ኣሎ። ስለዚ ክንመውት ይግበኣና ነይሩ ንሕና ከዓ ናይ ዘለኣለም ሞት ክንመውት ይግበኣና ክርስቶስ መይቱ ሞት ስዒሩ ከዓ ስለ ዝተስአ በዚ ምክንያት ዚስ ወይ ኣውት እግዚኣብሔር ፍቱን ዝኾነ መንገዲ ምድሓን እዚኣ በቃ ምስ ተረዳእትኒ ወላ ሓንቲ ተካልእ ነገር ኩሉ ቀሊል ለይ ማለት እዩ። እግዚኣብሔር ይመስገን። እቲ ሓሚምካ ዝነበርካ ከቢድ ሕማም ድዩ ነይሩ ከመይ ነይሩ? እቲ ሓሚመ ዝነበርኩ ሽዑ ከም ዝብለኪ ዓመፀኛ እየ ብርቲዕ ማለት ብዓቕመይ በቃ መን ኣሎ ከማይ ኣነ ኤክሰል ዝገበርኩ እየ ብዩኒቨርስቲ ዝወዳእኩ እየ ብፅቡቅ ነጥቢ እየ ድሓን ተመሪቀ ገለለ እየ ድሓስብ በቃ ብፍላይ ኣብቲ ሃይስኩል ዘይለዓለ ክርሳይ ነይርኒ ፌም ነይርኒ እና ኩሉ ብባዕለይ ገብሮ ስለ ዝነበርኩ ዝኾነ ናይ ህዋሳት ሕማም እዩ ናይ ጋንንቲ እውን ክትብሎ ትኽእል ኢኻ ምልክቱ ምንም ሓኪም ኣይፈልጦን እዩ ብፍላጥ ኣይከኣሎን ሽዑ ግን ስቂኢሉ ኣካላተይ የሕመኒ ዳሕራይ በዚ ናይ ምዕቡል ነርብ ፔን እዩ ገሌኦም ንብልዎ ኣነ ግን ስጋዕ ሕጂ ኣይፈልጦን እየ በቃ ምንም ክብሎ ይክእልን እየ ከምዚ ዝንቀሳቀስ እዩ ዝመስለኒ ኣብ ውሽጠይ ነይሩ እና ብዙሕ ቻለንጅ ገብሮም ሽዑ በታ ዓቕመይ በታ ዝነበረትኒ ነቶም ሓካይም ስጋዕ ናስር እስ ንሕና ዲና ዶኳትር ወላ ስኻ ካብሉኒ ከምዚ ሕዚ ንኸውን ከምዚ ረኣዩኒ ከምዚ ግበሩኒ ከምዚ እቲ ትፈልጦ ሕማማት ብምሉእ ነጊርካና ግን ምልክቱ ኣይተረዳእናን ሽዑ ኤች ኣይቪ ላዓሊ ነይሩ እዚ ኤች ኣይቪ ዝበሃል ሒዚ ንብሎም ሽዑ እንዳብ ምርመራ ኣይነበረን ግን ምልክታቱ ስለዘየሎ ናትካ ደም ንኸብ ካልእ ቦታ ናብ ርሑቅ ናብ ወፅእ ዓዲ ተኸይዱ ክምርመር ብዙሕ መዓልቲ ደሊ እዩ ግን ምልክታት ስለዘይረኣና ናትካ ዋይት ብላድ ሴልስ ዶ ሬድ ብላድ ሴልስ ዶ በቲ ናቶም መዕቀንታት ኩሉ ጥዑ እዩ ንስኻ ኣይምሮካ ኢኻ ሓሚምካ ገለመለ ኢሎምኒ ኣይምሮ ኢኻ ሓሚምካ በዓልካ ኢኻ ነብስካ ኢሎምኒ ዳሕራይ ግን እግዚኣብሔር ከምዝገለፀለይ ናይ ኣጋን እንታ ምዃኑ እቲ ተቐበል ኩሉ ለይቲ ናይ መጨረሻ ክቐትለካ እያ ክትመውት ኢኻ ኢልኒ ንሕዋተይ እውን በኸየን ሽዑ በዓል እልፈያን ሓገዝትና እውን ሰራሕተኛ ነይረናና ተምሃሮ ምሳና ድነብራ ሽዑ ኣብኡ ክመውት እየ መንክመውትካ ድበለካ ኣብ ኣይሙሮ እዩ ክትመውት ኢኸ ሕጂ ይብለኒ ሕጂ ኣነ ከዓ ክመውት እየ ሕጂ ይብለኒ ዳሕራይ ተሓኪም ሓኪም ቤት ክበፅሕ ድየ ይኽእል እየ ንጅማ ክብሎስ ውሰዳ ንብለን ብታክሲ ገይረን ፀይርኒ ሰብ እየ ኣትየ ናብቲ ታክሲ ኣትየ ነቲ ዶክተር እንታይ ብሎ ከብፅሓኒ ድኽእል እዩ ወይስ ክመውት እየ መንገዲ ሕጂ ናብ ፈርዘር ሕክምና ትኸድኩ ናብ ዝረሓቀ ቦታ ናብ ጅማ ማለት እዩ ናብቲ ርእቲ ከተማ ናይቲ ዞባ ማለት እዩ እዋ እንታይ ኮንካ ስኻ ድኣኒ ወላ ሓንቲ ኮንካን ይብለኒ ተሓኪም ድማ ኣኮንካን በዕልካ ኢኻ እምበሪ ኢሉ ኩሉ ሓቂኑ ምናልባት ደምካ ቅሩብ 130 ኮይኑ ኣሎ ስ ከዓ ስለደይ ደቀስካ ደኺምካ ይድኸውን ኣይደቀስኩን ኣርባዕተ መዓልቲ ብላ ኣለካ ክደቀስ ዕረብ ስኢልካ ኣብ ዓራትካ ገለብለኒ ስኻ ወላሓንቲ ኮንካን ገለብለኒ ካብኡ ክወርድ ከለኹ ይርዳኣኒ ነቲ ታክሲስ ተደጊፈ ሓፋ ቢሎም ድሰቀሉንስ ክምለስ ከለኹ ገዛይ ግን ድሕሪ 15 ደቂቃ ኣብቲ ጥዕና ሄልዝ ሴንተር በፂሐ ክምለስ ከለኹ ባዕለይ ወሪደ ዳሕራይ እግዚኣብሔር እንታይ ይብለኒ ኣይሙረይ ብኣይሙረ እዩ እግዚኣብሔር እዩ ዝብለኒ ንስኻ ሓመምካን ሰይጣን ጥራይ እዩ
ኣጋንንቲ እዩ ድሕመካዶሎ ይብለኒ ሽዑግ ኣትየ ስቂ ኢለ ምፅላይ ይጅምር ተንበርኪኸ ሽዑ እልፈይ እውን ካባናይ ተሓይሽያ ነይራ እልሌላ እግዚኣብሄር ተመስግን ካብኡ በቃ ካብኡ ጀሚረ ነቲ ነገር ክቃወሞ ይጅምር በቃ ኣነ ጥዑየ በቃ እግዚኣብሄር ፈዊስኒ እንዳበልኩ በዓለይ ክሳይ ቀፂለት ቀዳም ሰንበት ሰንበት ልደቲ ነይሩ ሶንዩ መፅኦም ኣሕዋተይ እቶም ዝመስከሩ ለይ ቶም ዓርቢ ፀልዮም ለይ ዝኸዱ በቃ ኣብኡ ከለዉ ብጣዕሚ ተገሪሞም ኮፍ ኢለ ሓሙሽተ መዓልቲ ብዘይድቃስ ለይትን ደቂሰ ዝነበርኩ ጥንቅሊዒት ኣብ ዓራት ዳሕረ ኮፍ ኢለ ኖርማል ኮይነት ምግቢ ክበልዕ ምፀናሕኩም ገሪሞም በቃ እግዚኣብሔር ኣመስጊኖም ካብኡ ጀሚረ በቃ ናብ ጎይታ ክፅጋዕ ጀሚረ ማለት እዩ እግዚኣብሔር ምሄርን እምበር ቅድሚኡ ድነበረን ሂወት ሕማቕ እዩ ነይሩ ናይቲ ካብ ረሃባታ ምውፃእ ፅቡቅ ዓብናት ዳሕራይ ግን ኣብቲ መንጎ ተባላሽ ስለዝነበረ እዩ በቲ ናይ ክሕደት ትምህርቲ ተኸቲለ ብጣዕሚ ተሃዝአ ነይረ ዓይነ እቲ ናይ ክሕደት ትምህርቲ ማለት ሕጂ እቲ ኮሚኒዝም ስርዓት ተቐቢልናዮ ነርናቶም ከመናእሰይና እግዚኣብሄር የለን ኣላህ እውን የለን ከምኡ ዝበሃል ነገር የለን ካብ ታሽሙ ኢና ተወሊድና ካብ ህበ ኢና ማዕቢልና መፂና ድብል ክፉእ ትምህርቲ ሽዑ ስለዝነበረ ነቲ ናይ መፅሓፍ ቅዱስ ብቆልዑትና ተምሃርናዮ ተዘርአ ሸፊንዎ ፀኒሑ እና ብከምኡ ዩኒቨርስቲ ደረጃ እውን ስካብ ኤቲስቲና ንሕና ኣምላኽ የለ ገለ የለ ኢና ንብል ናብ ዝብል ዳርጋ ፍልስፍና ኣብቲ ቀዳማይን ካልኣይን ዓመት ዩኒቨርስቲ ተምሃራይ ከለኹ ዳርጋ ከምኡ ዓይነት ስካብ ሽዑ ቀፂሉ ነይሩ ዳሕራይ ሳልሰራብዓይን ምስ ኮንኩ እኳ እግዚኣብሄር ፍርሃት እንዳፈጠረለይ ኣብ ውሽጠይ ድሕሪ ሕጂ ከምዚያ ይብል ነለ ካብቶም ምዕሩክተይ ጉጅለ ካሃድም ጀሚረ ነይረ ንኣስኪ ንማጎት ካታዕ ገለ ክንከለዉ ኣይኖኖ ኣነ በዚ ነገር እዚ ብካልእ ክተዓምፁ እምበር በዚ ኣይካታዕ ነብሉ ዋይ ኣስላማ እዮም ብሉ ነይሮም ሳጓጅ ስጋብ ጭዑ ዋይ ኣስላማ ኢሎም ምስ ፈሪካ ደይ ትፈልጥ ፈሪካ ብሉ ኢሎም ፈሪየ ኤልዮም ተኾንካ ዳ ፈሪካ ኢሎም ብቀዳማይ ዘይቲ ምስ ተቀስኩስ እንዲዒ ፍርሃት ተሰሚዕኒ ኢልዮም ክትፍወስ ሽዑን ሽዑን ምፀለዩልካ ተፈዊስካ ማለት ስለዚ ተኣምራት ናይ እግዚኣብሄር እዩ ናብመፅድገበረካወ ዓርቢ ምስ ፀለዩ ለምሸት ኣጋ ሰዓ ሽዱሽተ ናይ ምሸት ፀልዮም ሎይ ከይዶም ከም ዝብለኪ ፅባሕ ክንሪኤካ ይንክእልና ናብ ኮንፈረንስ ቸርች ኮንፈረንስ ክንከይድ ኢና ኢሎምኒ በቃ ንቀዳሙ ደውግሕ በቃ ናይ መጨረሻ ክትመውት ኢካ ኢልኒ ሞይተ የ በቃ ቻው ኢለየን ኢለን ተስአን ለይቲ በቃ ሽዑ ዳሕራይ ንንግኡ በቃ ተፈዊሰ ከም ዝበልኩ ኸይ ካብቲ ናይ ጥዕና ማእከል ተመሊሰ ንገዛ እቱ ክብልን ክፍወስን ሓንቲ ኮይኑ ፀልዮም ልካ ማለት እዩ ቅዱሳን እወ ፀልዮም ለይ በቃ ንንግኡ ተፈዊሰ ሽዑ ዳሕራይ በቃ እንዳም ብከምኡ የኢልዮም ብግርህና ዋ ኣምላኽኩም ኣታ ፀሎት ድሰምዕ ድምልስ ኣምላኽ እዩ ስለዚ ናትኩም ሰዓብ ይሕሸኒ ኢለ በቃ ብቀሊሉ ሽዑ ዳሕራይ ዲፕሊ ግን ባዕሉ እግዚኣብሄር ይገሊፅለይ ኣብ ከለኩ ይገሊፅለይ ንዓይ በቃ ምሰንበብኮ ናይ ምስማዕ ክስታይ ከዓ ብጣዕሚ ይህብኒ ናይ ምስማዕ ምድማፅ ታሽሙ ኣእምሮ ብምስትውዓል ምድማፅ ኣዝዩ እንዳም ስጋብ ወላ ዝመፁ ዘይፈልጡን እውን ፓስተራት ናብኡ ድመፁ ካ ኣዲስ ኣበባ ዋ እዚ ወዲ እዚስ ናይ ምድማፅ ተኣሽሙ ኣለዎ በቃ ይስምዕ ከም ደሎስ እግዚኣብሄር የረዳእካ እዩ ኢሎም ኣብ ስብከቶም ብጣዕሚ ይግረሙ ነይሮም እና ናይ ምስማዕ ተኣሽሙ ይሂብኒ እግዚኣብሄር ከፊትሞር ማለት እዩ ሞር ከፊትለይ በቃ ሽዑ እንዳተረዳእኒ እንዳተረዳእኒ ኮይዱ ማለት እዩ እግዚኣብሄር ከምቲ ድሃበኒ እንዳም ኣይበርታዕኩን ኣብ ስመራ ብዙሕ ሸለሊለ ኣብ ስራሕ ሓደ ሂበ ኣብ ናይ ዓለማዊ ነገር ከምኡታት ማለት ብሙሉእ ሲ ከምቲ ጉቡአይ ንዕኡ ሙሉእ ግዜ ኣይሃብክዎን ብከምኡ ከምቲ ክግብኣኒ ትኽእል ክዓብዮ ዝግብኣኒ ኣይዓበኹን ኣብዚ ቅርብ ናተይ ንርእሰይ ዝወቅስ እዩ እግዚኣብሄር ምስገን ክዓብየሉ ትኽእል ብዙሕ ነገራት ነይሩ እዩ
መንገዲ ኣምላኽ ብሂወት ክዓቢ ነርኒ ኤድብል ከምቲ ጌታ ድረኸብኮ ብዙሕ ዓመታት እዩ ብዙሕ ዓመታት እየ ሰሚዐ ብዙሕ ዓመታት እየ ቤተክርስትያን ተኸታቲለ ሰንበት ብምሉእ ተሪፈ ይፈልጥ እኒ ኣብ ባይብልስታት ናብ ዝተጠዓመሉ ወላብ ኣስመራ ወላብ ኢትዮጵያ ወላብ ደቡብ ኣፍሪካ ከይኮነ ናይ ጉጅለ ነርናብኡ ወላብ ምስቶም ደቂ ዓዲ እውን ካብ እግዚኣብሔር ቤሲ ዝረሓቅ ኩሉ ግዜ የለን ኣብ ሂወት ኣብዚ 3 ዓመት ውሽጢ ግን ከምቲ ጉቡእ ክዓቢ ከኣልኩን ክዓቢ ዘይከኣልኩሉ እንታይ እዩ ናይ ቴዎሎጂ ትምህርቲ ኣይተምሃርኩን ንምባል እምበር መፅሓፍ ቅዱስ ብጣዕሚ እየ ድፈልጦ ምክንያቱ ንብዙሕ ዓመታት ሰሚዐ እግዚኣብሔር መስገን ንብዙሕ ዓመታት እውን ኣፅኒአ ግን ሰርቲፋይድ ዝኾነ ከምቲ ሰብ ዝብሎ ወረቐት ድዩ ገለ ንበሃል ነገር ዘይምህላው ብጣዕሚ ሕጂ ቅርብ ይስማዓኒ ኣሎ ሕጂ እውን ግን ኣይተወድኦን ኣምላኽ ሓደ ክስታይ ክገብር እየ ቴዎሎጂ ንእሽተይ ነገር ኣጥኒዐ ኣትሊስት ክስታይ ክገብር እየ እምበር መፅሓፍ ቅዱስ ይፈልጠ ፅቡቅ ገይረ ምክንያቱ ብዙሕ ዓመታት ተኸታተለ እየ ክከታተሉ ከለዉ ከዓ ሲርየስ ኮይነ እየ ድከታተሉ ናይ እግዚኣብሔር ከም ልጠኒ ኣይደልን እየ ዓይነታታ መጀመርያ ትመፅእ ከለካ ኣብ ውሽጢካ በቃ እዚኣ ድበራትልካ ሙ ድቀየረትካ ትዝክሮ ዓይናዩ ወይከዓ እዚ ኩሉ ዓመት ትመላለስ ከለካ ኣፅኒዑ ዳሓዘካ ከይትምለስ ድገበረካ ናብ ካልእ ናብቲ ዝነወ እንታይ እዩ ንሱ ሰይጣን ብዙሕ ይፈቲንንንዓይ ሽዑ ድሕራይ ሕጂ ድርዳኣ እንደሎ ሽዑ ቀሊል ይመስል ሓደ ሽዑድ ሽዑ ሲ ጎይታ ምስ ተቐበልና ዝቆልዓ ወሊድና ሕጂ ቆልዓ ደይጠቡ ኮዩ ካልእ ነገሩ ሙሉእ ኣካል ኣለዎ ሙሉእ እዩ ሚዛኑ ፅቡቅ እዩ ተወሊዱ ብጣዕሚ ሓካይም ስጋብ ዘብልዎ ስጋብ ዘድንቕዎ ግን ክጠቡስ ዘይክእል ጥባዲ እዩ እዚ ጥጦ ድማ ይጠቡ ሕጂ በቃ ይሓምም እንዳበለ ይኸይድ እንዳደኸመ ይኸይድ ክጉልብት ሕጂ ዳርጋ ምስ ሰበለስ ደቂሰ እባ ወ ደቂሰ ከም ሰለም ኣቢልንስ ሕጂ ሲ ኣምላኽ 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 ትብል ኣለካ ኣብርሃም ንወዱ ሂቡ ንወዱ መስዋዕ ተቕሪቡ ትብል ኣለካ ሕጂ እግዚኣብሔር ክወስዶ ኢነ ዝቆልዓ ትጠልሞ ዶይ ትጠልሞን ይብለኒ ዋ ችን ኣይጠልምን እየ ይብሎ ኣነኸኒ ንእግዚኣብሔር ሕጂ ንድሕሪት ክምለስ እዚ ሞይ ትሕሰቦ ገለ ይብሉ ሕጂ በቃ ብር ብል እሞ በቃ ኣሕዋት ነይሮ በቃ ነጊርዮም በቃ እግዚኣብሔር ድሓን ድደልዮ ግበር ኢልዮም ፍቓዱ ይኹን ፍቓዱ ይኹን እግዚኣብሔር ወላ ሓንቲ ይኮነን ኢልዮም በቃ እዚ ሽዑኡ እቲ ቆልዓ እግዚኣብሔር ከይዱ በቃ ኣነ ድማ ከምታ ዝበልኳ ቃል ኣብቲ ሕልሚ ድበልኳ ኣይ ኣነ ሞ ንእግዚኣብሔር ኣይገድፍን እየ ክቕፅል የለ ብከምዚ ቀፂልና ብድሕሪ እውን ደቀይናተይ ናይ እግዚኣብሔር እዮም እሱ ምስ ሞተ ሽዑ እንታይ ይብል ሓደ ራእይ ደለዎ ወዲ ነይሩኡ እንታይ ይብል ንሕና ነስመራ ነፃነት ኮይኑስ ክንከይድ እንዳተዳለና ከለና እንታይ ይብል በቃ በዓልና ስራሓ ወይ ክኸዲኦም ግን ኣነ ቆልዑት ከም ዝወልዱ ርግፀኛ እየ ጥዕያት ደይሞቱ ድሪኡ እግዚኣብሔር የርእየኒ ኣሎ ሰለስተ ኣርባዕተ ቆልዑት ተሰሪዖም የርእየኒ ኣሎ እና እዚ ፀሓፎ ይብለኒ ፀሓፎ ናስር ይብለኒ ራይ ኣነ ከዓ ይፅሕፎ ፅሒፈዮ ካራይ እቲ ሽዑ ከይድና ከምኡ ተፈላለዩና ዳሕራይ እቲ ወረቐት ሳሮን ምስተወለደ ትርኦ እዩ ድሕሪ 3-4 ዓመት ብ9 ከምኡ ድበለስ ኣነ ብ9-3 ርኦዮ ማለት እዩ ዘኪር ኣጋጣሚ ካብ ኢትዮጵያ ስሒዘዮ መፅ ኣቐሚጥ እያ እዚኣ ወረቐት እዚኣ ኣብ ፅቡቅ ክቐምጥ ኣለ እና ዳሕራይ እና ይገርም እዩ ሕጂ እዚታት እግዚኣብሔር በቃ ምሳይ ከም ድኾነ ምንም ኣነ እቲ ትኽክለኛ ናይ እግዚኣብሔር መንገዲ ሓቅን ሂወትን ከም ደለኹስ ኣዳዕዲ ዕየ ድፈልጦ
በቃ በጣም ይድፈልጦ በዚ አይ አይጣራጥርኔ ምንም ሽግር የብለይን እግዚአብሔር መስገን ሕጂ ንእግዚአብሔር እንታይ ቁርብተይ እንታይ ዳኣሉ መንፈሳዊ ዕብየት ከምኡ ድዮም ፃኹ ከምቲ ስጋዊ ነገር ድደገፍካኒ ከምቲ ኣብ ሂወተይ ድደገፍካኒ ከምቲ ዕድመ ድወሰኽካለይ እዚታት ብምልኡስ ህወታዊ ክሳይ ግን ብጣዕሚ ዓበየን ኢለ ንእግዚኣብሔር ሓደሓደ ግዜ ይሓቶ እ ግን ኣብቲ ናይ ህወታዊ ዕብየትና ከዓ ካብ ናተይ ጉድለት እውን ክኸውን ስለ ዝኽእል ዘሞር ዝቐረብናዮ እግዚኣብሔር ክቐርብ ድኽእል እና እዚ ናሕና ታራውን ስለ ዘለዎ ክምቕራበይዶ ይኸውን ንዑ ቅድምያ ደይምሃበይዶ ኸውን ከምቲ ኣብቲ ናይ ላይፈይ ኣችብ ድገበርኮ ኣብቲ ናይ ስፕሪቹዋል ላይፍ ከዓ ዝለዓለ ደረጃ ደይበፃሕኩ ኢለ ይሓስብ ግን እግዚኣብሔር ሕጂ እውን ኣይተወድኦን ሕጂ ደለኽዎ እውን እግዚኣብሔር መስገን ካብኡ ይኩሉ ነገር ከምቲ ኣብ ንኣብነት ኣብ ህወተይሲ ማስተርስ ክረክብሲ ናይ ትምህርቲ ዕድል ደይ ሃብካኒ ኢለሲ እዚ ኩሉ ዓመት ተንበርክኽኩልካ እዚ ብርከይ ስጋብ ዝጉድጉድ ሲ እንታይ ኮይንከ ኣኻ ንዓይ ማስተርስ ደይትበኒ ኢላ ሓደ መዓልቲ ሓቲትዮ ንእግዚኣብሔር ክፅሊ ከለኹ ከምዚ ዓይ ነገር ቆፂሮ እዮ ብፆተይ እንዳኸዱ መሰቶይ ሲ ኣነ ዓይነ ስውር ስለዝኾንኩ ንዓይ በዚ ክትፈልየ ንስኻ ዳኣመንኩ ካኢል ዮ ኣይዶም ወይ ንእግዚኣብሔር መሊስለይ ና ወዲያ ብድንገት ናስር ክትከይድ ኢኻ ሳውት ኣፍሪካ ኢሎም እ እና በዚ ሕጂ ግን ክደሉ እዚ ከንቲ እዩ እዚ ሕጂ ከንቲ እዩ ኢለ ቅድም ዘሸግረካ ነበርኩ ብምሉኡ ብስጋዊ ነገር እዩ እዚ በቃ ብላሽ እዩ እግዚኣብሔር ግን ትምልሶ ነርካ እግዚኣብሔር ተመስገን እየ ድብሎ ኩሉ ግዜ ሕጂ ግን ዝደለሉ ክርፋን ብምሉእ ሂወተይ ናባኻ ኮይነስ እቲ ሓደ ኣማኒ እቲ ፃድቅ ከሪኦ ዝግብኦ መንፈሳዊ ክብርኻስ ኣብ ውሽጠይ ገለ ጥራይ ድብሎ ካልእ ፀሎት ሕጂ እቲ ናይ ክስታይ ወዲእካ ኢኻ ኩሉ ጌርካ ኣለኢኻ ተመስገን ቆልዑት ሂብካኒ ኣብ ሂወተይ ኣችብ ገይረ ካብዚ ንላዕሊ እንታይ ሞ ክደሊ እየ ስራሕ ሰሪሐ ስጋብ ወዲ 6 ዓመት ሰሪሐ እንታይ ክደሊ ሕጂ ታ ጥራይ ናባኻ ኣቅርበኒ እየ ድብሎ ናባኻስ ኣባኻስ ክብርኻስ ኣባይ ገለፅ እግዚኣብሔር ኢለ እምበር ከምቲ ልፈይ ሓብትና ዶ በሎቶ ንሕና ዓይነ ስውርነትና ንርስዖ እንዳው ካብቲ ሓጎስ ኣምላኽ ካብቲ ክብሪ እግዚኣብሄር ካብቲ ፀጋ ኣምላኽ እተላዕለ እዩ መከራኻ ደይትዝክሮ ሰምታይምስ እንተደኣ ምስ ኣምላኽ ደስ ኢሉካ ጥዑም እንተደኣ ኣለካ ካልእ ኩሉ ኢካ ትንዕቆብቲ ናይ ኣምላኽ ትራኢኻ ቀልጢፍ እግዚኣብሄር ረዲእኒ ሽዑ ካብቲ ዝነበረኒ ሕማቕ ዓመፃ ትምክሕቲ ትምክሕተኛ እየ ነረ ካብ ኩሉ ብጣዕሚ ትምክሕተኛ እየ ነረ ብፍልጠት በቃ ኣነ ከማይ የለን እየ ድብል ነረ ነቲ ከንቱ ፍልጠት ዳሕራይ ከንቱ ምዃኑ ተረዲእኒ ካብ ኩሉ ሰብ ድንኣስኩ ምዃነይ ዳሕራይ ተረዲእኒ ሽዑ ግን ከም ዓብይን ርእሰይ ከም ዓብይ ገርአ ድወሳ ነረና ንዑ ንምስባር ይመስለኒ እግዚኣብሄር ብመንፈስ ብጣዕሚ እዩ ኣጋፃፂኢልኒ እግዚኣብሄር እንዳውም ከምዝበልኩ ከዓ እንተቦ ስለ ብመንፈስ ተተንከፍኩስ ገሪሞዎም ኣብቲ ናይ መጀመርያ መዓል ፀሎት ግበር ምስ በሉንስ ብመንፈስ ምልዓት የተፀልየ ዳሕራይ ቀልጢፎ ከዓ ናይ ልሳን ምፅላይ ተኣሽሙ ሂብኒ እግዚኣብሄር ኣገልግሎት እውን ሕጂ ስብከት የገልግል እየ ኣብዚ ቸርችና ብሓፈሽኡ ከም ሓደ መራሒ ቤተክርስትያን ኮይና መራሕቲ ቤተክርስትያናት ኮይና ምስተን ዘለዋ ኣብቲ ጥቃና ዘለዋ ከተማታት ኣፍሌትድ ድኾነት የሕዋት ቤተክርስትያን ምስኦም ኮይና ንሰርሕ ኢና ኣብ ነናህና ቤተክርስትያን እውን ነገልግል ማለት እዩ ኣሜን እግዚኣብሔር ይባረ ሕጂ እንታይ ትብል ብዛዕባ ክርስቶስ ሞቱን ትንሳኤውን እንታይ ትብል እወ ሰባት እዋ በቃ ሞቱን ትንሳኤ እውን ደኣ ንሕና ጎይታና የሱስ ክርስቶስ እግዚኣብሄር ነዚ ነገር እዚ ሓደ ናይ መወዳእታን ናይ ዘለኣለምን እዩ ብድሕሪ ሕጂ ክግበር እዩ ኣይበሃልን ብቅድሚኡ ናይ ተገበረን እግዚኣብሄር ፍቱን እዩ ቅድሚኡ እግዚኣብሄር ብኖኽ መርከብ ገይሩ እዩ ንሰብ ከትርፎ ፈቲኑ እዚ ኣይሰርሐን
بدحر إدما بسلعتات حق غيريو إكزيابير نامن قد أملاح كمس أوت فتينو أيت أي سرحان سلزي إتنامو دأتا فوتون مدحانيت ويتانا يسوس كريستوس ሞይትልና ስለና ሞይቱ ተንሲኡ ኸዓ ሞታ ሓዞን እግዚአብሔር መስገን ሞት ስለዴ ስለዚህ ወይታና ኢየሱስ ክርስቶስ ሞታ ሓዞኒ ሓጣቱና ሓዞኒ ሰይጣኑና ሓዞኒ ማንም ሓዞኒ ግን ስለና ዓና እዩ ዚኦም ዘትጥቁዑ ነይሮም ንዓና ይስዒርልና እምበር ንርእሱ ነዚኦም ፈጣሪኦም እዩ ስለዚህ ምንም ንዕኡ ዘድልዮውን ኣይነበረን ግን ንዓና ንክስዕረልና ግን ኣብ ክንዳና نعنا موت موجي خبرلك بهالم انتان سيطان اساسينا كودق من انتان كوم ودما سلاح حاتياتنا دما كاب حاتياتنا دما كابانا ناب كرغف من انتان حاتياتنا كوغد من انتان كنصر من انتان اليو نعنا دشعرنا حاتياتيو حاتيات كاموت يمس موت دماني ياو موتي نايزل عالم موتي سلازي እዚኦም ንዓና እዮም ሓየልቲ ንክርስቶስ ሓየልቲ ይኮኑ ንእግዚኣብሔር ሓየልቲ ይኮኑ ኣብ ክንዳና ግን ሞይቱ ተንሲኡ ከዓ ስዒርዎም ስለዚ ኣነ ድብል እንታይ ብፍላይ ሕጂ ኣብዚ ዓለም ደሎ ህዝቢ ብብዙሕ ነገር ይሽገር ኣሎ ብብዙሕ ነገር ይሽገር ኣሎ ብኩናት ይሽገር ኣብ ኢስት ዩሮፕ ትርእዮ ኣለኺ ገፊሕ ቦታ ዝሸፈነ ኣብ ምድል ኢስት ከምኡ ኣብ ኣፍሪቃ ከምኡ ስለዚ ኣብዙሕ በቃ ዓለም ሰብ ብዓመፅ እያ ተመሊኣና ናብ ትንሳኤ ክርስቶስ ክጥምት ኣለዎ ሰብ በቃ ናብ ትንሳኤ ክርስቶስ ተጠሚቱ ጥራዕ እዩ ናይ ሰላም ክረክብ ድኽእል ምክንያቱ እንታይ ኢልዎም ሰላም ንዓኻትኩም ይኹኑ እዩ ኮይልዎም ትንሳኤኡ ድማ ዝገደደ ኮ እዩ ካብቲ እቲ ተኣምር ተኣምር እዩ ቲታጅሙ ግን ወላ ምስከደስተዓፅኦም ፈሪሆም ናይቲ ዝነበረ ናይቶም ፈረሳውያን ሶዶቃውያን ሲ ኣብቲ ገዛስ ተዓፂኦም እቶም ሃዋርያት ሓቆም እዮም ኣይተሓዞምን ምክንያቱ ክርስቶስ እዩ ክኢልዎ እምበሪ ብልከኣል ነገር እዩ ስለዚ ክፈርሁ ናይ ግድን እዩ ንሶም ነሮም ሒዞም ተሰቂሎሞም ከምደይ ምለሱ ስለድፈልጡ ከምደይ ትስኡ ስለድፈልጡ ክፈርሁ ናይ ግድን እዩ ብዳሕራይ ግን ወይታ መንፈስ ቅዱስ ምስ መፀ ተሲኡ መልሹ ክልእከልኩም እየ ድበሎ ምስተለኣኸ ግን ያው እሶምን ዓቕሚ ረኪቦም ከም ድረኣኺዮም በዓል እስቲፋኖስ የቕረበለሎም እንዳበሉ ሂወቶም ሂቦም ማለት ነብሶም መሕሊፎም ንክርስቶስ ሂቦም በዓል ጴጥሮስ እውን ንሕናስ ንታሕቲ ጌርኩም ደኣ ዘቕዚእኩም ቁንቁልኣፍና ኣብሉና ኢሎም ስቐሉና ከም ክርስቶስ እኳ ብስቕለትና ክንድኡ እውን ክንበቅዕ ደይንኽእል ኢና ኢሎም ከምዚ ስካብ ምባል በፂሖ ማለት ስለዚ ናይ ትንስአ ሓይሊ እዩ ሕጂ ከዓ ንዓና ከብለና ድኽእል ከምብረና ድኽእል ናብቲ ጥጡሕ ናብራ ክመልተና ድኽእል ትሰምዑ ኣለኺ ሎሚ ሰባት ክርስትያን ማዕተብ ጥራይ ስለ ድገበሩ ክሳዶም ይቁረፁ እግዚኣብሔር ጥራይ እግዚኣብሔር ኢና ንምልኽ ስለ ድበሉ ብሰይፉ ቁረፁ ክእሉ እዮም እዚ ኣብዚ በፂሕና ዘለና ታድያ እንታይ እዩ ንትንሳኤ ክርስቶስ ብዘይ ምቕባልና ስለዝኾነ ስጋዊ ሞት ክንመውት ንኽእል ኢና ምንም የብሉን ግን እቲ ናይ ዘለኣላም ሞት ካብ ቃዓልና ግን ናብ ትንሳኤኡ ከንጥምት እግዚኣብሔር ይሓግዘና እና እዚ ኣነ ኣጋጣሚ ንተመልከትና ክፅውዖም ትደሊ ክትነግሮም ዶ ትደሊ እንታይ ትብል ብዛዕባ እዚ ናይ ትንሳኤ ዘለ ምክንያት ጌርካ እወ ኣነ እዚ ትንሳኤታት እዚ በብዓመቱ እንዲና ንዝክሮ ግን ኩሉ ግዜ ህልው እዩ ህልው እዩ ከምቲ ዓንተ ወድበልክዎ ህልው እዩ እና ትንሳኤ ድማ ሓይሊ እዩ ድበና እስኻ ኣነ ኮ እግዚኣብሔር ሕጂ 30 ዓመት ወሲኽለይ ነሃለ እዋ ብትንሳኤ ሓይሊ እምበር ሽዑ ኮ ሞይተ እኳ እየ ተባሂሉ ኣብ ቂዐ እኳ እየ ውኢለን በቃ ልቕሰአን ወዲአን እየን እና እንታይ ክብል ኢልአ ናይ ኩሉ መፍትሒና ኢየሱስ ክርስቶስ እዩ ንሕና ተወዲኡ ንብል ምሽ ብፍላይ ኣብዚ ስደት ደለዉ ኣሕዋትና ከማና ስደት ደለዉ ኣነ ንገርመኩም ኣብ ፅቡቅ ኩነታት ይዓብየ እግዚኣብሔር መስገን ኣብ ፅቡቅ ኩነታት ይዓብየ ክብለኩም ኣብ ኣስመራ እውን ፅቡቅ
ቸርችታት ነርና ብመጥኑ ወላ ዳህራውን ተጣጥወ ነምልኽ ነርና ኣብ ደቡብ ኣፍሪካ ኸይደውን እግዚኣብሔር ኣይስኣንኮን ምስቶም ፀዓዱ ኮይነ ናይ ምስቶም ሓበሻውን ቅሩብቲ 45 ምስቶም ዩኒቨርሲቲ እንታይ ንኽብለኩም ደሊአ ኣብ ድኸድካዮ ሓደ ዓብ ነገር ኣሎ ሳሮንጓሌ ደን በበትለይ ንደቡብ ኣፍሪካ ኸይድ ንዓኻትኩም ከምበልኩም እየ ሕጂ ብጣዕሚ ክነግረኩም እየ ኣብ እያሱ ምዕራፍ ሓደ ቁጥሪ 9-10 ኣቢልዩ ዘሎ እንታይ እዩ ዝብል ትቓል ኣብቲ ኸዶ ኩሉ እግዚኣብሔር ኣምላኽ ምሳኻ እዩ ሞ ትባዕ ኣይትፍራህ ይድብል ኣብቲ ኸዶ ኩሉ ስለዚ ኣብ ደለናዮ ዋሶ ኤቨር ንምንታይ ኣብ ትሕቲ ጉድጓዶ ዩ ንኸውን ኣነ ኣብዚ ኣሜሪካ ስለ ዘለኹ ኣይኮንኩን ከምኡ ዝብለኩም ዘለኹ ኣሕዋተይ ኣነ ብሕሞራታት ኣብቲ ፀጥትኡ ደይተሓለወ ኣብ ከባቢ ሕሞራ ብኡ ሓሊፈ ኣነ ተከ ዘይተሳጊር እየ ብዓይነ ስውር ከለኹ እግዚኣብሄር ኣብቲ እንታይ ድበሃል ሓምዳይ ድብልዎ ዓዲ ሽፍታ ሕጂ ዓዲ ኢንሴኪሪቲ ድኾነ ቦታታት ወላ እግዚኣብሄር ከሊልኒ እዩ ብዙሕ ሕሊፈ እና ኣንደር ኤኒ ሰርከምስታንስ ተስፋ ከይትቆርፁ ናይ ትንሳኤ ሓይሊ ተስፋና እዩ ዝኾነ ይኹን እዚኣ ስጋ እዚኣ ሓላፊት እያ ወላ ሓንቲ እግዚኣብሄር ግን እቲ ክቡር ቦታ ክትሓስቡ ኣለኩም ኩሉ ግዜ ናብ እግዚኣብሄር ምጥማት ደዋፅእ ፍቱን ነገር እዩ ዋሶ ኤቨር ርኢና እንዲና ሪኢኹሞም ሳይንቲስት ብምልኦም ተስፋ ቆሪፆም ኮቪድ ምቁፅፃር ኣብእዩ ግን እግዚኣብሄር ግን ንዕና ጠጠቢልና ነቶም እንዳኦም ክትቅዑ ትኽእሉ ኢኹም ሽማግለታት ኢኹም ንስኹም ከምዚ ኢኹም ሕሞማት ኢኹም ስንክልና ኣለኩም ተወዛ ኣባና ኣብ ጥቓና ይቀረበኒ እግዚኣብሄር መስገን ብእግዚኣብሄር ሓይሊ እና እዚ ንባዕሉ ዓብዪ ትምህርቲ እዩ ንዓለም ኮይኑዋ ዓብዪ ትምህርቲ እዩ ስለዚ ክርስትያናት ኣጅኹም ጎይታ ዝፈለጥኩም ኣጅኹም በርትዑ ጥራይ በርትዑ ምክንያቱ ኣብ መወዳእቱ ብመን እዩ ዝውዳእ ብጎይታ ናይ የሱስ ክርስቶስ ብንግስና የሱስ ክርስቶስ እዩ ዝውዳእ ክእክበልና እዩ ብዓወት ንሕና ኢና ተዓወት ንኸውን ንክርስቶስ ዝሓዘ ማንም ዝስዕሮ የብሉን እዚ ክብለኩም እየ ደሊ እቶም ጎይታ ዝፈለጥኩም ከዓ በዚ ትንሳኤ እዚ ሂወትኩም መርምሩ ኣነ ሓደ ግዜ ሰባሲ ምስ ሂወቶም ህልኽ ይገጥሙ ኣታደይቲ ሙጡሙቱ ናብ እግዚኣብሄር ይብሎ እዚ ኣፈቲነ ኣብያትኒ መምህር ይብሉኒ እዚ ኣፈቲነ ኣብያትኒ እዚ ሓቲበስ ኣይኮነትለይ ከምዚ ዕንቅፋት ገጢማት እስኻ ናብ እግዚኣብሄር ተመለስ በቃ ፉቱ መድሓኒት ባዕሉ ክሰርሓልካ እሽዑ ይበሉ ስኻ ሕቶካ እንድሕር ደይምለስሃል እዩ ናብ እግዚኣብሄር ተመለስ ኩሉ ነገር ገዲልካ እየ ድብሎ ናብ እግዚኣብሄርካ ተመለስ በቃ እግዚኣብሄር ድበልካዮ ይኹን በል እና እዚ ናብ ትንሳኤኡ ጥምቱ ኩላኩም ኣብ ዘለኹም ኣብ ዙርያ ዓለም ብፍላይ ካብ ሃገር ናወፂኹም ዘለኹም ኣሕዋትና ናብ እግዚኣብሔር ጠምቱ ሓያላት ኩኑ ድኹማት ናብ እግዚኣብሔር ጥራይ ጠምቱ ሓያል ክትኮኑ ኢኹም ኣሜን ተባርካ እሞ ካብ እቲ ዝነበርካሉ ሃይማኖት ናብ ዘለካዮ ሕጂ ሂወት ክትኣቱ ከለካ ብድሁ እንታይ ኣጋጢሙካ ከመይ ጌርካ ዝተበዲህካዮ ብዙሕ ኣነ እቲ ብድሆታት ድሓኒ ብዙሕ እዩ ነይሩ ብዙሕ እዩ ግን ኣነ መጀመርያ ሸለል ኢለዩ በቃ ሸለል እስኪ ሕራይ ገለ ኢለ ስቂለ ኢግኖር ገብሮ ምክንያቱ ሓርግ ናይ ምፍጣር ተኽእሎ ብተፈጥሮ የብለ እዩ ንድዒ ኣይዶኖ ወላ ሰባት ፀሪፎምን ኣነ ብዙሕ ኣይኩርን እየ ሓንቲ ነገር ጥራይ ተኮርየኒ ተኮርየኒ እንታያ ንክርስትያናት ወይ ክርስትያን ብምዃነይ ፀርፊ ዓይነት ዝገብር ሰብ ፀርፊ ዓይነት ዝገብር ሰብ ኣይክእልን እዩ እዚ ኣላትኒ እንዳም ዘይትዕገስ ገሊኦም ድብሉኒ ሕጂ መናፍቃን ኢሎም ድዛረቡ ኣለዉ ሓደሓደ መናፍቅ ኢሉ ተፀሪፍኒ ኣነ ውይ ብጣዕሚ በቃ ክተሃረም ወላ ክእል እየ ንድዒ ኣለካ ገሊ ሕጂ ተገብር ኢነኻ ዋላ ሕጂ ሕጂ ይብልኒ ግንቲ ሽዑስ ንስኻ ናይ ርእስኻ ደይተፈለጥካስ ንዓይ መናፍቅ ትብለኒ ኢለ በቃ ብጣዕሚ እየ ዝሓዝን ብጣዕሚ እየ ዝኩ እዚ ካልእ ግን ከይፈለጠ ፈሊጠ ኣለኹ ዝብል እዩ ከምኡ ተይልኒ ኣነ ድሓዝን ፈሊጠ መፅሓፍ ቅዱስ ፈሊጥ እየ ወይ ከምዚ እየ ሓደ ክርስትያን ናይ ሃይማኖት ተኸታሊ እየ ድብል ከምኡ ተይልኒ እምበር ኣቦይ ተይልኒ እንዳውም ብትዕግስ እዩ ቦይ ከምዚ እንድዩ ገለ እዩ ድብለኒ እቲ ናቱ ፕሪንሲፕል እዩ ድነግረኒ ኣነ ከዓ ነቲ ናተይ ፕሪንሲፕል
يبلو بلي كيدان قداي نغير يفلطيو ابتو غدوب عدناس حلق اسرافي البحال نيرو حجي موت غير بقلعوس وانت ابو انت تخدبري خدا حلق اسرافي العركا خوينو نبلو ولا تنحوات الدؤيد حلقا ولو في الكو حدكو ايو ازيوم حواتنا مسيحين يدبل مسيح سعبت مسيح مالتي أبوي كريسيان داو ما يبلني زيوم مسيحان يدبل زيوم من استيحان كو حدا إناكو قربينا نفالا لمبر قليلوم حجبت بولي كدا نيسام معسل دخونو كو فيلم يمدعلو لو بك أنا أبراهام تاريخ قلي أنا بخوم أسل زخوني أبوي كأ اب تكبر كا هيوت كا ابتي ماتيوس اب اغارو ماتيوس كساي كوينيو زي صبق مملاس ري يونايتد حوات نايتد حوات مسانا نورو نايتد قبالا ان ازي اوماي زموتن يلني اي زموتن يليو اي سخرون يلني اي سخرون يليو موزي غبخ قبلو بلع قليل نما اي قبلو نما ابويليو زي زاناتكم حيوانو صبقتي اي نيشو اوكي زي أستحن بار زي أسمس أمكن إلني أنا عند تدافع في إمبر أبوي بزعل أكو تاتي جن إقonomي حيلون على الناس اللي دولو قرب ديهم نجن بتحديد قلت رايت اللي دخونه أنا خاشل لي ليو إخزيابير بزح كساب لنن أي تقيمكمن بزحون هاي فرعكم ما كنا خنروب تقدو قلة يبلو لو قلة لوني لا أبيك مكينان نعي هكما يقرم ربطنا قليلة أنا وبخر استاسن يا قليلة بوزحك السعب والكون إكزي أبير كأني قلتي فحقي سني مالات عبتي عبتي دنوبر كواس تصبقوا غير لي بكا هوبوب كم سخون بيرني قبول بكا قبول عبتي سوسايتي عبت ممرناون مساعتكو تمحاري بوزحات سلزخونو عبت كومنيتي أزيو عبت محبر عين سوران عبت تلفجن بزح سبع يكون عند الرئة أنا قن أبتلب جن كقرب قلة بقى قسي أبيرسي بناي نابراس موغس اللو نابراحي بني حجي كدوفرون بزح كم دي كقلو نقر قيرو تايد عمو كم زبلو دعا سودعا نابزول بسقع عند يوم دريئ وما جمساتو سودعا عجب قبرالو ساكسات بلو خوابنالو أبزي على صفحتات وتأينا نريد دلنا إلهم بك خمزي كساي كوينو حد جيزي مستمع حلف تقال ملخ أخلقو إنه توما كوتاتي كابتو دحاسبو لا يربحني زياء حين سور تمرعيدا دايوا قالو قلي لهم دحاسبو نورو نو توما أزنو بورو عين سوران تندريقا دي تمر عوز دارقا عانس كابتوم تقبلل لبلو إنيري كابتوم فلو تقاتي نيرس الذي كبلوا يقالون اتزبلوا دولون عبايتان اكزيابير توتال قيرو نزقلي المقر يوم كري اجاميرو نيرو مستوم من الوات بكا تبو قيرو قالتو خي عره خوصيو بكا خمتات كخونيو كمتات نعيش نقر لكم شناي محبراو نقر سوغن اكزيابير بك عبلو شفينو بك شفينو ولا بك ايدا خون صفو نيداني كابتوم صبق ادولكو عرختي بزحات بك بتعمي صبق انهم كاب عقن العلي بك كمت تمهراي كلخو ممهران ازيوم زخبرون زنورو كوم ابتي ابتي ممهرنا مسمت اخون بك صبق كوين بك بي تقبل نتبت حبرت السب رخيبة بقى استاي سلازي اكزيابير شفينو آمين آمين اكزيابير يبارك مو دحاني بزوح ايكونا دحان كاغلل سلازي بلقى ينبر كليل ايكونا نيرو بقى ايدا اكزيابير كاغلل اكزيابير يبارك صبق غير كاسبي كان صبق اللي كواتي صبقوا نيري املاخ بارك سلازي اكزيابير يوتكا قيرو مس املاخ صبق سلازي لخا كمو تخيط لزلخة كزيابير مسكن كمو ونجيل تسبخ نخبر ونجيل زلكا عابي كم دخونا أقل قالي كم دخون كاون نقل كان اللغامو كزيابير مسكن ما تشرشا نزوم بروخات ما دمازر سما تقاتلتي تم حنا لفونا قرنتلو وقل ناقنو دينا وكزيابير باركم زوم ما أقل سنة تدالو كزيابير عزيب باركم تبروك رامكم ناي اغزابير سراحي زون نسبات متببع
ከምዚ ጌርካ ምኽሪ ከም ዝረኽቡ ምግባር ንባዕሉ እዚ እውን ዝበለፀ ቅስታ እዩ፣ ዝበለፀ ስራሕ እዩ። እዚ እቲ ክንገብሮ ዝግባአና እዩ። ወንጌል ብክመፁ ነፍሳት ክድሕኑ እግዚኣብሔር ትገብርዎ ዘለኹም ሓደ መንገዲ እዚ እውን ኩላና ከነስተውዕለሉ ዝግባእ እዩ። ነዚ ድማ ኣነ እንታይ ድብል ነዞም ትከታተልዎ ከዓ ሓግዙ፣ ንገሩ። ኣነ ሕጂ ንባዕለይ ኣይፈልጥን እየ ነይረ እዚ፣ ግን ብጣዕሚ ኣዝዩ ጠቃሚ ካብ ሕጂ ክከታተሎ እየ፣ ንብፀት እውን ክዛረበ ክነግር እየ። ስለዚ እስኻትኩም ነዚ መደብ እዚ ዝሰፍሓሉ መንገዲ ኩላና ክንተሓጋገዝ ዝከኣለና ኩሉ ከነበርክት እየ ዝላብወኩም። ጎይታ ይባርኽኩም። እዚ ነገር እዚ ንስኻትኩም እቶም ተዳል እውን እግዚኣብሔር ይሓግዝኩም። ግዜኹም ሰዊኢኩም፣ ጉልበትኩም ሰዊኢኩም። እግዚኣብሔር ምሳኹም ይኹን። ገፁ እግዚኣብሔር ካባና ኣይፍለ። እግዚኣብሔር ንዘለዓለም ይኽበር ይባረኽ። ኣሜን። ናስርሓወይ ኣዜና ኣምላኽ የመስግኖ ደጊምካ ደጊሚ ሕጂውን ስለዝፅውዐ ኣኽቢርካ ስለዝመፃእካ ኣዜና ኣምላኽ የመስግኖ ምስ በዓል ቤትካ ምስ ኣብርክቲ በዓል ቤትካ ከምኡ ዘንብሩካ ደቅኻ ደቂ ደቅኻ ዝረኣኻ እግዚኣብሔር ብኩሉ ዘኽበረካ ሰቢኻ ከምኡ ብእምነትካ ፀኒዕካ ብኩሉ ፅቡቅ ጌካ ትኸይድ ስለዘለካ ጎይታ ውን ስለዝደገፈካ ንእግዚኣብሔር የመስግኖ። ንዓኻ ውን ደጊመ የመስግን። እግዚኣብሔር ይባርኩም። ብሩኻት ማኣዲ ማዘር ተኸታተልቲ ነዚ ፕሮግራም እዚ ዘዳለኹ ኣድያም ሓፍትኹም እየ። ብካልእ ፕሮግራም እስካብ ንራኸብ ሰሰናይ እዩ። I say the baby Xavier to have you, the baby Xavier to have you, I say the baby Xavier to have you, the baby Xavier to have you.